ሓደ በጨቕ ከብልዮም እሞ ሓቢርና እስቲ ንከታተል። ኣብነት ኣዱሊስ መጠራ ከም ዓቢ ቅርሲ ናይ ኤርትራ በቃ ምንጪ ታሪኽ ኮይኑና ኣሎ። እሱ ክፋል እዩ እምበር ንሱ ኣይኮነን። ካብኡ ዝዓቢ ኣለና ክንገልጾ ዘይንደሊ ሕጂ። ካብኡ ዝዓቢ ታሪኽ ኣለና። ኩሉ ምስ ተፋሕረ ማለት እዩ። ኣሕዋተይ ሰሚዕኹም ዶ? ረእዩ። ኣብ ኤርትራሲ ከም ናይ ምንጪ ታሪኽ ኣዱሊስን መጠራን ተባሂሉ ዝጽዋዕ ኣሎ። ንሳ ሓደ ክፋል ደኣ ኣሎ እምበር ካብኡ ዝዓበየ ኣሎ ክንጠቕሶ ኣይንደልና፣ ክኳዓቲ መስተኳዓቲ ክንዛረብና ዝብል ክቐርብ ከሎ ርኢኹም ዶ? መልእኽቲ እዚ እንታይ እዩ? ኣብ ሃገርና ብዙሓት ብዙሓት ታሪኻውያን ኣለዉ። ግን እቶም ታሪኻውያን በዓል መጠራ፣ በዓል ኣዱሊስ ንሳቶም ካብኦም ዝዓቢ ኣሎ ዘይተኳዓተ ሕጂ ክንገልጾ ኣይንደልና ዝብል እንታይ ናይ ታሪኽ ስርቂ ይካየድ ኣሎ ርእዩ። በለው ከለው ኣብ መጠራ ዘሎ ቅድሚ ልደተ ክርስቶስ ዝነበረ ብጥንታውነቱ ብሓወልቱ ኤርትራ ታሪኻ ክጽዋዕ እንተ ደኣ ኮይኑ ብዘይ እዞም ቅርሳውያን ቦታታትን ታሪኻዊ ቦታታት እዚኣቶም ኤርትራ ታሪኽ የብላ። ኣዱሊስ ከመይ ዝበለ ናይ ንግድን ከመይ ዝበለ ናይ ምውፋርን ናይ ምእታውን ዝነበረ ብዘይ እዚ ታሪኽ የለን። ሕጂ ክንዛረበሉ ኣይንደልና ረእዩ። እቲ ዘሎ ዓቢጥካ ካብኡ ዝዓቢ ኣሎ ክንዛረበሉ ኣይንደልና። ክኳዓት እዩ፣ ምስ ተኳዓተ ክግለጽ እዩ። ዘይተኳዓተ ታሪኽ ብላዕሊ ከተሕልፍ፣ እቲ ብላዕሊ ዝሓለፈ ኸኣ እዚ ካብኡ ዝዓቢ ኣሎ ኣየናይ እንተተባሃልከ ኸኣ ሕጂ ክንገልጾ ኣይንደልን ዝብል መስቀል ብዝሓዙ ከምዚ ኸማይ ድኹማት ካህናት ከመይ ሸቃጦ ሸቐጥ ይካየድ ኣሎ እዩ። ኣስተውዕሉ እቱም ህዝቢ፣ መንነትኩም ብኸመይ ይስረቕ ኣሎ? በቲ ሓደ ምስ ትግራይ ዝነበረ ሕውነት መንነት፣ ነቲ መንነት ገመድ ገይሮም ካብዚ ናብዚ፣ ካብዚ ናብዚ ዝበሉ መስቀል ዝሓዙ ክረኣዩ ከለዉ፣ ነቲ ኣብ ወረዳ ሰንዓፈ ዝርከብ እቲ ሓወልቲ ቅድመ ልደተ ክርስትና ዝነበረ ጥንታዊ ዝነበረ ካብኡ ዝዓቢ ኣሎ እንዳበልካ ዘይተራእየ ኣብ ትሕቲ መሬት ኣሎ ክኳዓት እዩ፣ ሕጂ ክንነግር ኣይንደልና ዝብል ናይ ታሪኽ ስርቂ ይካየድ ስለ ዘሎ ኩልኻትኩም ልቢ ኢልኩም ክተስተውዕልዎ ጎይታ ይሓግዝኩም። ሕራይ፣ ሕጂ ናብ ሓደ ከሰባብረኩም እየ፣ ሓቢርና ንካተል። ኤርትራ ቅድሚ ኤርትራ ዝብል ሽም ምሃባ ኣቐዲሙ ሸሞንተ ስማት ነይርዋ እዩ። እዚ ድማ ምድረ ኩሽ ቀዳማይ ይመጽእ ማለት እዩ። ካልኣይ ምድረ ሴማውያን ዝብል መጽእ፣ ሳልሳይ ምድረ ኣዱሊስ ይመጽእ፣ ራብዓይ ምድረ ባሕሪ መጽእ፣ ሓምሻይ ዓባይ ባሕሪ መጽእ፣ ሻድሻይ ሃገረ ሓማሴን፣ ሻብዓይ ቀይሕ ባሕሪ፣ ሻምናይ ድማ ባሕሪ ነገስታት። እቲ ታሽዓይን ናይ መደምደምታን ሕጂ ተበጺሑ ዘሎ ድማ ኤርትራ ዝብል ሽም ድማ ብ1890 ከምቲ ኩላህና እንፈልጦ ታሪኽ ተዘንትዩ ዘሎ ማለት እዩ፣ ብመግዛእቲ ዝመጽእ ሽም ወሃባ። ኣሕዋተይ፣ ሰሚዕኹም ዶ? ረእይዎን። ከመይ ናይ ታሪኽ ምዝባዕ ጥራይ ዘይኮን ናይ ታሪኽ ስርቂ ይካየድ ኣሎ። ኤርትራሲ ሸሞንተ ስማት ነይርዋ እንዳተባህለ፣ ምድረ ሴማውያን ዶ፣ ምድረ ከምዚ ዶ፣ ከምዚ ዶ እንዳተባህለ፣ ምድረ ኣዱሊስ ተባሂላ ትጽዋዕ ነይራ። ምድረ ሓማሴን ተባሂላ እውን ትጽዋዕ ነይራ ዝብል ዘረባ ሰሚዕኹም ዶ? ኣብ ታሪኽ ገላቢጥካ፣ ኣብ ታሪኽ ርኢኻ፣ ኤርትራ ምድሪ ሓማሴን ኮነ ምድሪ ኣዶሊስ ተጸዊዓትሉ ትፈልጥ ግዜ ኣይነበረን። ብታሪኽ ኮነ ብዝኾነ ይኹን መጽናዕቲ ኣብ ኣዶሊስ ቅድሚ ልደተ ክርስትና ንጉስ ነይሩ ዶ? እወ ነይሩ። ተጸዋዕነቱ ግን ናበይ እዩ ነይሩ? ተጸዋዕነቱ ናበይ ነይሩ? ሓደ። ኤርትራ ኸ ኣበየናይ ታሪኽ ብምድሪ ሓማሴን ትጽዋዕ ነራ ዝብል መስቀል ዝሓዙ ካህናት ናበይ ይኸዱ ኣለዉ? ረእዩ። እቲ ዕብዳን ኣብ ሓደ ጠጠው ይበለ። ኩሻውያን፣ ሰማያውያን፣ ከምዚ ዶ፣ ከምዚ ዶ፣ ምድረ ሰማያውያን ብጣዕሚ ተሕዝን ረእዩ። ንምንታይ ዳ እዚ ይመጽእ ኣሎ? ሕጂ ንምንታይ ይመጽእ ኣሎ? ስለምንታይ የቕርብዎ ኣለዉ? ንከታተል። ሓደ ምንጪ ክትረኽቡ ኢኹም። ሓቢርና ንከታተል። ሕጂ ኸኣ ዘሕዝነካ ብጣዕሚ። ሓቢርና ንከታተል። ከም ሻድሻይ እንሪኦ ድማ ሃገረ ሓማሴን ዝብል ማለት እዩ። እዚ ድማ ካብ 13 ክሳብ 14 ክፍለ ዘመን ዘሎ ማለት እዩ። ኣብዚ ምናልባት ምድረ ሃገረ ሓማሴን ክብል እንከሎ እዚ ናይ በዓል ኣቦና ኣቡነ ፊልጶስ ዝነበሩሉ ዘበን ማለት እዩ። ኣቡነ ፊልጶስ ክንብል እንከለና ካብቶም ወዲ ወዶም ንኣቦና ኣቡነ ኤዎስጣቴዎስ ማለት እዮም። ኣቦና ኤዎስጣቴዎስ ሸውዓተ ውሉድ ከም ዝነበሮም፣ ውሉድ ክንብል ከለና ናይ መንፈስ ተወልዱ፣ ብመንፈስ ዘዕበይዎም፣ ብመንፈስ ዝወለድዎም። ወላዲ ክብል ከሎ ብዙሕ እዩ። ናይ ስጋ ኣሎ፣ ናይ መንፈስ ኣሎ፣ ናይ ጡብ ኣሎ፣ ናይ ብልግነት ኣሎ ከም ዝብሎ፣ ናይ ቃል ናይ ትምህርቲ ከዓ ኣቦ ዝበሃል ኣሎ። ካብቶም ኣቦታትና ሓደ ብቤተ ክርስቲያንና ኣዚና እንየተሎም፣ ብፍላይ ኣብ ሃገርና ኤርትራ ድማ ናይ ኩለን ገዳማት ኣቦ ዝፍለጡ ኣቦና ኤዎስጣቴዎስ ድማ ሸውዓተ ውሉድ ነይሮም። ካብዞም ሸውዓተ ሓደ መን ይበሃሉ? በቺሞስ። በቺሞስ ከዓ ብመንፈስ ንመን ወሊዶም? ንኣቡነ ፊልጶስ። ኣቡነ ፊልጶስ ክንብል ከለና ድማ ንገዳም ደብረ ቢዘን ዝደኮኑ ቅዱስ ኣቦ ማለት እዩ። ልክዕ ኣብቲ እሶም ዝነበሩሉ ዘበን እውን እዛ ሃገርና እዚኣ እውን ምድሪ ሓማሴን ወይ ድማ ሃገረ ሓማሴን ተባሂላ ትፍለጥ ነይራ። ምናልባት ኣብዚ ባምቡሎ ብላሽ፣ መረብ ምላሽ ዝብል ሽም እውን ይወሃሃብ ነይሩ። እዚ ስም ኣሕዋተይ ሰሚዕኹም ዶ? ረእይዎን። ካብ 13 ክፍለ ዘመን ክሳብ 14 ክፍለ ዘመን ኤርትራ ምድሪ ሓማሴን ትበሃል ነይራ። ሓደ ሓዙ። ናይ ኤርትራ ናይ ኩላቶም ገዳማት ኣቦ ኸዓ መን ይበሃሉ? ኣቡነ ኤዎስጣቴዎስ። ክልተ ሓዙለይ። ሳልሰይቲ ኸዓ ኤርትራ ካብ 13 ክሳብ 14 መረብ ምላሽ ተባሂላ ኸዓ ትፍለጥ ነይራ ዝብል ካብዞም ካን ሰሚዖም። ረእዩ። ሓደ ዶኩመንት ክሕልፈኩም ሕጂ። እዘን ሰለስተ ቃላት እዚአን ኣብሪህና ክንርእየና። ኤርትራ ካብ ኣኽሱም ዝተፈለየትሉ ብ1890 እዩ። ቅድሚኡ ደቦ ዘይነበረ፣ ቅድሚኡ እዛ ናይ ኤርትራ ትበሃል ካርታ ኣይነበረን። እቲ ሕብረተሰብ ፈላሊኻ፣ ስልጣንዮ ፈላሊኻ፣ እምነቱ ፈላሊኻ ዝግበር ዘሎ መንገዲ ናበይ እዩ? ስለዚ ቅድሚ 1890 እቲ መንግስትነት ኣበይ ዝተኸበበ እዩ? ሓማሴን ከመይ ዝበለ እዩ ነይሩ? ሰራየ ናበይ እዩ ነይሩ? ኣኮለ ግዛይ ናበይ እዩ ነይሩ? ሓይሊ ስልጣኑ ከመይ ነይሩ ዝብል ናብ ሓደ መፅሓፍ ክላለየኩም እዩ። ናብዚኣ ቁልሕ በሉ። እዚኣ እቶም መፅሓፍ ተንብቡ፣ ብታ ኣርእስቲ ካቨር ገይረ ክጅምረልኩም ስለ ዝደለኹ እየ። ሕራይ ናብ ካልእ ክንቀሰግርና ሕጂ ኸዓ ናብዚኣ ኸዓ ረእዩ። ሕራይ ጽቡቕ። እንታይ ትረኣየኩም ኣላ? ኦኬ፣ ናብ ሳልሰይቲ ሓንቲ ክንሓልፍና። ናብዚኣ ረእዩ። ሰኣሊ ናይዚ ቀሺ ማርቆስ ኣይኮነን። ኣብዛ መፅሓፍ ዘረእኹኹም ኣብ ናይ ዓለም ታሪክ ዝተመዝገበ ዘቕርበልኩም ዘለኹ። ኣብ ማእኸል እንታይ ትርእይዋ ኣለኹም? ኣኽሱም። ዝርያ ኸዓ ረእይዎ። እንታይ ይብል ኣሎ? ካብ ተንቤን፣ ከምኡ እንዳበለ ሰራዎ፣ ሓማሴን፣ ቡር እንዳበለ ይኸይድ ኣሎ። እታ ሓማሴን ሓንቲ ካብተን ዝነበረ ሓንቲ ግዝኣት እንተዘይኮይና መፀውዒት ኤርትራ ኮይና ኣይትፈልጥን እያ። እታ ማእኸል ከተማ ናይቲ ኣብ ኤርትራን ኣብ ትግራይን ዝነብር ኩሉ ርእሰ ከተማ ዝነበረት ረእይዋ፣ ኣብዚኣ ቅምጥ ኣላ ረእይዋ። ናይ ቀሺ ማርቆስ ኣይኮነን። ሓደ ክነግረኩም ከ እንታይ ኢሉ ኣብዚ? ሰራዎ ኢልዎ ዘሎ ሰራየ እዩ። ሓማሴን ኢልዎ ዘሎ ኸ እዛ ሕጂ ኣላ ሓማሴን እያ። ቡር ኢልዋ ዘሎ ኸ ረእዩ። ኣኮለ ግዛይ ተባሂሉ ዘሎ ሕጂ ብኣከለን ብጉዛይን ተፀዊዑ ዘሎ ቅድሚ ኣከለን ጉዛይን መፀዊዓ ዝነበረ እዛ ቦታ እዚኣ ቡር እያ ትበሃል ነራ። መን? ኣኮለ ግዛይ። ኣብ ዝኾነ ገድላት፣ ኣብ ዝኾነ ፅሑፋት እንተሪኢኻ ሓማሴን ዝብለሎ፣ ምድረ ሓማሴን ዝብለሎ፣ ምድረ ሰራየ ዝብለሎ፣ ምድረ ናግራን ዝብለሎ፣ ምድረ ቡር ዝብል ፅሑፋት ኣሎ። እዚ ሕጂ ዘሎ ምድረ ቡር በይኑ ርእሱ ዝኸኣለ፣ ምድረ ሰራየ በይኑ ርእሱ ዝኸኣለ፣ ምድረ ሓማሴን ከዓ በይኑ ርእሱ ዝኸኣለ ነይሩ። ናይ ኩሉ መፀውዒ ከዓ ተፀዋዕነቱ ናብቲ መንግስትነት ኣኽሱም፣ ስልጣኔ ኣኽሱም ዝነበሮ ክፈላለ ዘይኽእል እዩ ነይሩ። ናብ ቤት ቀሺ ሰሚዕኹም እዚኣ ርእይዋ። ቀሺ ማርቆስ ሰኣሊ ኣይኮነን። ኣብ ናይ ዓለም መዝገብ ተፃሒፉ ዘሎ እዩ። ብጣዕሚ ይሕዝነካ እዩ። እዚ ሕጂ ትግራይ፣ እዚ ሕጂ ከዓ ኤርትራ ዘሎ ናይ ኩላቶም ዝነበሩ ምብራቕ ኣለኩም፣ ምዕራብ ኣለኩም፣ ሰሜን ኣለኩም፣ ደቡብ ኣለኩም። ናይዚኣ ወዲእና ኣለና። እቲ ምድሪ ሓማሴን ተባሂሉ ዝፅዋዕ፣ ምድሪ ኣደሬስ ተባሂሉ ዝፅዋዕ ነይሩ ዝብል፣ እዚ ካብ ሓቂ ዝረሓቐ ዘረባ እዩ።